ወዲ፣ እዛ ወረቐት ናይ 3 ወርሒ ጥንሲ ከም ዘለኪ ገይረ ወዲኤ ኣለኹ። ጆን ሓወይ፣ ናይ ብሓቂ ኣይርስዓካን እየ። ንስኻ ዝገበርካለይ ኣብ ካሕሳኻ ጥራይ ውዕለኒ። ደሓን፣ ደሓን፣ ጸገም ዘሎ ኣይኮነን። ካሕሳይ ፍሉጥ እዩ። መዓስ እየ ትብኒ ገንዘበይ? ኣጆኻ፣ ሕጂ ኣብ ቀረባ ግዜ። እንቋዕ ጥራይ እዛ ናይ ጥንሲ ወረቐት ሓዝኳ እምበር ኣይድልየካን። ኣብዛ ሰሙን እዚኣ ክጽበየኪ። ኣጆኻ፣ ጸገም የለን። ሕጂ ደኣ እዛ ናይ ጥንሲ ወረቐት ርእየ ኩሉ ዝኣዘዝክዎ ክገብረለይ እዩ። ግን ክሓተኪ እንዶ ሮዲ፣ ስለምንታይ ኢኺ ምስኡ ኩሉ ነገር እናገበርክስ ናይ ብሓቂ ካብ ክትጠንሲ ዘይመረጽኪ? ዘየፍቅረኒ። ምስ ዘየፍቅረኒ ኸኣ ናይ ብሓቂ ጠኒሰ ክነብር ኣይደልን እየ። ኦኬ፣ ደሓን። እሱ ድሌትኪ ክትገብሪ ትኽእሊ እንዲኺ። ሕጂ ገንዘበይ ጥራይ ንዓይ ዶኒ። ካበይ ደዊልካኒ ጆኒ? ደዊሉ ከማን ዘከርናዮ። ቤንሆር፣ ፍርቂ ናይቲ ትእውደኒ ኣብቲ ሰሙን እዚ ክመልሰልካ እየ። ኣንታ እንታይ ዝብለኒ ዘሎ? ድሕሪ ሰሙንሲ ደዊልካ ገንዘበይ ክትበኒ ኢኻ? ጽቡቕ። ኣነስ እንታይ ዶ ደልየ? ደይ ገንዘበይ ክትመልሰለይ እየ ደልየ። ደሓን፣ ደሓን፣ ኣጆኻ ኣይትጠራጠር። ባዕለይ እንዲየ ከምኡ ድብለካ ዘለኹ። ኣይትደውለለይ ከኣ፣ ባዕለይ ክድውለልካ እየ ደሓን። በቃ ሕራይ ዶክተር፣ ቻው፣ ቻው። ኣንታ ስማዕ እንዶ ክነግረካ። እዚ ወድስ ናይ ብሓቂ ናይ ደገ? ናይ ደገ እዩ። ናይ ደገ፣ ናይ ደገ። ናይ ኣብ ደገ ከሎ ዝሃበና ዘለቅሓና ዕዳ እዩ ንህለኪ ክሳብ ሕጂ ዘናውጸና ዘሎ። ከምዚ ዓይነት እሞ ሮዲ ወዲና ኣለና መስለኒ። እሞ በቃ ክድውለልካ እየ፣ ሻሂ ከስትየካ እየ ወይ ድራር። ኣይትደንጉይኒ። ቻው ጆነይ፣ ኣይደንጉየካን። እዋ፣ ኣታ ወዲ፣ ድሕሪ ሰሙን ደዊለ ገንዘብካ ክበካ እየ ብለኒ ኣሎ። እንታይ ኢኻ ትዛረብ ዘለኻ? ከምዛ ዝብለካ ስዓርኪ። እውያ! ዝብለካ ስዓርኪ። ቤላ፣ ቤላ፣ ቤላ። ክስዕስዕ ዶ ዝወዲ? ኣብ ቅድሚ ኣምላኽ፣ እንታይ ኢኻ ትዛረብ ዘለኻ? ኮፍ፣ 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 ገንዘብ፣ ኮፍ፣ ኮፍ። ኣፉይ፣ ቅድሚ ኣምላኽ፣ 200,000፣ ሓደ 200,000 እኮ፣ ታ፣ ታ። ግን ስማዕ እንዶ ክሓተካ፣ ቤና ሓወይ። ዋይ፣ እሰይ ከኣ። ክሓተካ ከይበልካ፣ ስኢልካ ደይ ትሓትት ኢኻ? ሕተተኒ ሕራይ። ኦኬ፣ ሕራይ ደሓን፣ ደሓን፣ ኣብኡ ከለኹ ደሓን ክሓተካ፣ ቤኒተይ። ሕጂ እንታይ ድመሲልካ፣ ቤና ሓወይ? ቅድም ዝሓገዝካያ ገንዘብሲ ሕጂ ምለሰለይ ትብሎ ኣለኻ። ሕጂ ክመልሰልካ እየ፣ ኦኬ፣ ምስ በለካ ከኣስ ማዕረ ክንድዚ ከሐጉሰካ ዝኸኣለስ እንታይ እዩ እቲ ምስጢር፣ ቤና ሓወይ? እሲ ሓወይ፣ እንታይ ድዩ መሲልካ? ኣነ ናብዚ ዓዲ ምስ መጻኹ፣ እቲ ቀዳማይ ዘስተውዓልኩሉ ነገር፣ ንዓኻ ብዙሕ ገንዘብ ከም ዘድልየካ እዩ። ሕጂ እቲ ገንዘብ ከኣ ብምሉኡ ምስ ሃበኒ ኣምጺኤ ንዓኻ እየ ክህበካ። እንታይ ኢኻ ትዛረብ ዘለኻ? ኣታ ኣይኣምነካን እየ። ኣታ ትራስለኒ ከይትብለኒ እታ ቤና ሓወይ። ናይ ብሓቂ ዲኻ? ናይ ብሓቂ እሲ ሓወይ፣ እንታይ ማዕቢ ነገር ኮይኑ? እው ቢኒ፣ እው ቢኒ ሓወይ፣ ንዓኻ ድገብረልካ ኣብ ቅድሚ ኣምላኽ። እው ቢኒተይ፣ ክገርመካ፣ ከም ሎሚ ጌርካ ኣሐጒስካኒ ትፈልጥን ኢኻ ቤና ሓወይ። ኣብ ዝኾነ ኣብ ጉዳይካ ኣነ ተሳታፊ ኣለኹ። ኣነ መኪና ክገዝእ፣ መጀመርታ ቀዳመይቲ መኪና ክገዝእ። ብኸንደይ? በቃ ኣጋጢሙ። ነገራት ኣብ ምውድኦም ገጾም ይመሓዛሕ። እንታይ? ጠኒሰ? ዋ፣ ኣቲ ክትዛረብ ዘለኺ? ዋ፣ እየ ደኣ ሰንቢድኪ። ኣነ ክጠንስ ኣይክእልን ድየ ወዲ ድየ? ኖ፣ ኖ። ሃንደበት እምበር ኮይኑ መሓዘይ መዓር። ኮንግራ። ቴንክ ዩ መሓዛይ። ዋይ፣ ኣቲ ናትክስ ተወዲኡ ኣሎ። ናተይ ደኣ ምጅማር ኣብዩ እምበር። ደሓን ኣቲ ቤቲ። ዓቕሊ እንዶ ግበሪ። ዓቕሊ ተገይርኪ ኩሉ ክትበጽሒ ኢኺ። ጥራይ ንስኺ እቲ ዝሓሊ ስታንድ ባይ ጸኒሕካ ቆብ ምባል ኣይትሕመቒ። ሓንሱስ ቅሰን መሓዘይ መዓረይ። ጥራይ ሓንሳብ መስ ትበል እምበር ሰም ከማን ኣይብልን። ዋይ። ንርእስ ከበል ቤት ተዋርድያ። ዓንከር የክልል። ኣቲ ረሲዐልኪ እባ። እንታይ? እውይ፣ ኣቲ ሸይጣን እምበር ኣሰረይ ኮይኑ ነዛ ሸተት ከሊእኒ። መን ሸይጣን? ውይ፣ ኣቲ መን ኣሎ ድዩ ብጀካ እቲ ሓደ ሸይጣን? እውይ፣ ኣቲ ሕጂ ኸ ትዳኒ ድዩ? ኣቶ ንሱ። እንታይ ግበር እዩ ዝብለኪ ዘሎ? እውይ፣ እንታይ እሞ ፈሊጠልክን። ኣንቲ ወይ ካብዛ ሕክምና ክወፅእ ብገለ ጸኒሑስ ቆብ ኣይብለኒ። ፍዝዝ ቅዝዝ ኢለስ ጠጠው። እው፣ ኣነ መሓዘይ መዓረይ። እሞ ኸ ደኣ መወዳእትኡ እንታይ ፈዲስኪ? ዋ፣ መቸም ዝኾነ ተዛሪበ ጠወይ ጠዋዊስ ቁሩብ ኣረጋጊኤ ኣለኹ። ንሓንሳብ ኢለ እምበር። ኣቲ ዝወዲ ዝንበር ምስራሕ ከሊእና፣ እንታይ ዓይነት ጉድጓድ እዩ ጓለይ? እንድዕላ ድዩ ጉድጓድ ጥራይ ኢልኪ? ንዮባ በልለይ። ውይ፣ ኣቲ እዚ ሓንሳብ ኣብታ ቤት ማእሰርቲ ከየጽንሑናስ። ኣበይ እሞ? እዛ ጉዳይ ምስ ተወደአት ክወጽእ ነይርዎ። ኣብኣ ጽቡቕ ገይሩ ዛንዛን ምበለ ነይሩ። ኣይኮነለይን እምበር፣ ንዓይ ከማን ኣብኣ ቁሩብ ሓንሳብ ተዝጸንሓለይ ጽቡቕ ነይሩ። ሰላም ገይረ ከማን ጉዳይ ምወዳእኩ። ዋይ። ዘይቆብጸ ዲኻ ኮይነቲ? ንዓይ ደኣ እስኪ ነተግድዕኒ ዘለኺ። ፍቕሪ ዝድርዳእ እኮ ኣይኮነ ቤቲ። ሰብኣይ ደሊኽን ጭሕሚ ጸሊእክን ትብል ነይራ ዓባይ። ምውጻእስ እንኳዕ ወጻእካ ጌርክ ወዲ ኣብ ቤት ማእሰርቲ ክርተት። ኣታ እታ ሮዳስ እንድያ ትድውል ዘላ። እንታይ እያ ኮይና እዚኣ? ኣንታ እዛ ሮዳስ ዝብልዋ ሰብ እዚኣ፣ እዋ፣ ኣነስ ገለ ክገብራ ኣለኒ፣ ናብ ገለ ከጥፍኣን። ሄሎ ሮዳስ። ቤነይ፣ ከመይ ደሓን ዶ? ጽቡቕ። ሎሚ ማራ ክትሕጎስ ኢኻ። ሓደ ነገር ሳርፕራይዝ ክገብረካ እየ። እንታይ ደኣ፣ ደሓን ዲኺ? እንታይ ዝተፈጥረ ሓድሽ ነገር ኣሎ ድዩ? ሓድሽ ጥራይ። ምሸት ጥራይ ዝኾነ መደብ ከይትሕዝ ሓራይ ክድውለልካ እየ። ኦኬ፣ ደሓን። ጸገም ዝበሃል የብሉን። ዝኾነ መደብ ኣይሕዝን እየ። ክሳብ ንራኸብ ግን ብሃንቀውታ ክጽበየኪ እየ። ወላ ኣነ። ክሳብ ንራኸብ ብጣዕሚ ክናፍቐካ እየ ቢኒ ኖረይ። I love you. I love you too. Bye. ቻው። እንታይ ክትብለካ ጸኒሓ? እንደ ናይ ምሸት ሳርፕራይዝ ክገብረካ ደልየ ኣለኹ ዶ ገለ ደሐጉስ ነገር ረኺበ ክትብለኒ ጸኒሓ። ሕጂ ሕማቕ ኣስሚዕካኒ ቤኒ ሓወይ። ንሮዳስ ዘሐጉሳ ማእሙና ንዓና እንታይ ዘሐጉሰና ኣይኮነን። ዘሕርቐና፣ ዘጨንቐና፣ ዘጉህየና ገለ ጥራይ እዩ። ደሓን ሜይቢ እንታይ ይፍለጥ፣ ንዓና ደሐጉስ ነገር እውን ክኸውን ይኽእል እዩ። ኣንታ ኣለካ እንዲ ዘለኹ ባዕለይ ሹር ኮይነ እኮ እየ ዝዛረብ ዘለኹ። ንሮዳስ ዘሐጉሳ ተኾይኑ ንዓና የጨንቐና፣ የሕርቐና፣ በቃ የጸለና እየ ክነግረካ። ሕጂ ጥራይ እቲ ጉዳይ እንታይ እያ ክትብለካ፣ እንታይ እዩ ምስ ተራኸብኩም ቀልጢፍካ ንገረኒ። ምኽንያቱ ቀልጢፍና ገለ ክንገብር ኣለና። ነብስኻ ሽግርን ጸበባን ክትፈቱ ማለት እዩ። ቤኒ ሓወይ፣ ካብ ሮዳስ እምበር ጸባ ትጽበ ኣለኻ። ካብ ሮዳስ ጸባ ዝበሃል የለን፣ ጸበባ ጥራይ እዩ። ሳርፕራይዝ! ቢኒ ሽኮር፣ እዚ ኩሉ ሳርፕራይዝ ናይ ምንታይ ኢልካ ትግምት? እንዴ፣ ናይ ምንታይ እዩ? ንስኺ ንገርኒ። በቃ ደሓን ጸገም የለን። ንዓሞ ሕጂ ኮፍ በል፣ ጠጥዕሙ እንዳዕለልና ተረጋጊእና ኩሉ ክነግረካ እየ። ኮፍ በል ንዓበይ። ኦኬ። ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቴሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ፣ ሉልያ ቡክስቶር። ቤላ እምበር ኬፍ ኣሎ። ከምስታት ከኣ ትኽእሊ ኢኺ፣ እ? ተሓጒስካ ዶ? ኦ፣ ብጣዕሚ፣ ብጣዕሚ። እዚኣ ንኽብርኻ እያ ትከፍታ እያ ሎማዓንቲ። ኦኬ፣ ሓንሳብ እሞ ቅድም ክረጋጋእ ረዲ ሽኮር ኣለና እንዶ ብሓንሳብ ነርክበሉ ኔርና። ጸገም የለን። ኦኬ። ደይ ብሓንሳብ ኢና ክነማሲ። ኬፍ ኣለክ እምበር። ብሓቂ? ኦ፣ ከምስታት ትኽእሊ እየ። ተሓጒስካ? ኬፍ ኣለዎ። ክቕበላ ዶ? ትድወለኒ ኣላ። ኣረ፣ ኣይትደንጉያ። ኣይድንጉን እየ። ኣብዚ እየ ዘለኹ። ኣብ ከለኹ ተሓጸጸ። እንታይ ኢላትካ? እቲ ሰርፕራይዝ እንታይ ኮይኑ ጸኒሑ? ኣይነገረትንን። ሕጂ ባዕላ ክትነግረኒ ይጽበያ ኣለኹ። ዋ፣ ክሳብ ሕጂ ነገረትካን? እንታይ ትገብር ኣላ? ንገርኒ ዘይትብላ? ኮፍ በል እሞ ጠጥዑሙ ነዕልልና ክነግረኪ ኢላትኒ እጽበያ ኣለኹ። ኣታ ምስዚኣ ጥዑም ዝበሃል ነገር የለን። ንገርኒ ተሻቒለ፣ ተቖልየ ተሻቒለ በላ። ኣነ ድየ ተሻቒለ ዘለኹ ዋላ ንስኻ? እሰይ ሓወይ ተሻቒሉ ኣሎ እሞ ንገርኒ ዲኻ ክብላ ደሊኻ ኣለኻ? ኪድ ባእ፣ ናተይ ዳዝታ ባእ፣ ላሽ ሳክት ይበጃለካ እዚኣ። ኣንታ እንታይ ዓይነት ጽሉል ቆልዓ እዩ እዚ? ሶሪ፣ ዶም ገለ? ፍቕረይ። ሓሳብ ሞቶ ስቕ ነግረካ። ቤለይ፣ ትፈልጥ ኢኻ ምሽ? ኣነ ካብ ልቢ እየ ዘፍቅረካ። ሕጂ ኸ እቲ ናይ ኩሉ ግዜ ቃላተይ ድየ ክደግመልኪ? ንሱ ደሓን ጽናሓልና፣ ሓሊፉ እዩ። ቅድሚ ሕጂ እውን እኮ ክሰምዖ ኣይደልን እየ ክትብልኒ ነይርኪ። ቤኒ፣ ሎሚ ግን ከም ቀደም ኣይኮነን። እንታይ ዝተፈጥረ ሓድሽ ነገር ኣሎ ድዩ? ሓደ ነገር ሰርፕራይዝ ክብለካ ኢልካ እሞ ሃማን። ፍቕረይ፣ እንታይ ይስምዓካ ኣሎ? እንታይ እሞ ክስምዓኒ እዩ? ከብድኺ ተትሕዝኒ ኣለኺ። ከብድኺ ከኣ ንመጀመርያ ግዜ ኣይኮንኩን ሕጂ ዝሕዞ ዘለኹ። እውይ፣ ቤነይሲ፣ ዋላ ሓንቲ ኣይሰምዓካ። ፍረ ብርክኻ ኣብ ማህጸነይ ይሰራሰር ኣሎ። እንታይ ፍረ ብርክኻ ይሰራሰር ኣሎ? ገለ እንታይ ክትብሊ ኣለኺ? ቤነይ ሽኮር፣ ጠኒሰ ኣለኹ። እንታይ ደኣ ሰንቢድካ? ፍሉጥ፣ ምጥናሰይ ኣሐጒስካ ምሽ? ወይ ከኣ ምውጫጨይ ኣሰንቢድካ ኣሎ? ዋላ ሓንቲ፣ እንታይ ኮይነ? ደይሰንበድኩ? ከም ኩለን ኣዋልድ ክትጠንሲ ንቡር ይመስለኒ። ውይ፣ ኣታ ቤኒ ስቲኻ ወዲ ሃተፍተፍ ትብል ዘለኻ? ፎእ፣ ንመጀመርታ ግዜ ጓል ኣጥኒሱ ዘይሕጎስ ወዲ ንዓኻ ዶ ኣለኹ? እዋ፣ ክኸውን ይኽእል እንዲ። እታ ናይ ዓንቶይ ቴሌፎን ኣይተወደአትን ደላ። ደዊለ ክመጽእ እየ። ኣይድንገክን። ሓራይ ቀልጥፍ በል። እዋ። ተሓጒሰ እየ ዝኾነ። ጀልፋፍ። ጌና ከማን። ሓድሽ ዝገብር ቴሌፎን ጥራይ። ዋ፣ ኣበይ ከይዱ ማለት ሕጂ? ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊእዎ ኣጥፊእዋ። ኣሎ። ዋይ ወዲ ዝዓፋፍ። ታዴኻ ጌርካ ማለት እዩ ደኣ። እሞ ንዓይ ዶ ዳስ ኣይፈለጥካን? ኣታ፣ ኣታ፣ ኣታ ንዓይ እኮ ገሪሙኒ ሎሲ። ኣታ ናይ ብሓቂ ድያ ከብዳ ሒዛ ጠኒሰ ኣለኹ ኢላትካ? ኣታ ስኻ እኮ ካብኡ ናብዚ ደይኮንካ ሃዲምካ ክትመጽእ ነይርካ። ካብዚ ኢኻ ናብቲ ዝተመጸኻዮ ሃገር ሃዲምካ ክትምለስ ነይርካ። ገርመካ እዩ። ሳርፕራይዝ ጌራ ጠኒሰ ኣለኹ ኢላ ኣርዲኣትኒ። እንታይ እሞ ክገብር? እንታይ እሞ ክገብር? እንታይ እሞ ክገብር እየ ዝበሃል የለን። ትገብሮ ደኣ መን እዩ? ብዙሕ፣ ብዙሕ ነይሩ። ጠኒሰ ኢላ ከብድኻ ተትሕዘካ ከላ፣ ከብዳ ዓቢስካ እቲ ቆልዓ ከም ዝወጽእ ክትገብሮ ነይርካ። ተረዲኻኒ? ከብዳ ዓቢስካ እቲ ቆልዓስ ከም ዝወጽእ ክትገብሮ ነይርካ። በቃ፣ ኣኺልዋ እታ ርእስኻ እዚኣ ጥራይ ድያ ክትሓስብ ትኽእል ኮይና? በቃ ንስኻ ኸ ኣኺልካ እዚኣ ዓቕምኻ ምጥናስ ጥራይ፣ ከተጥንስ ጥራይ። ጥንሲ ደኣ እሞ ሓደጋ እንድዩ፣ ወዝቢ እዩ ዘጋጥም ከኣ። ኣታ ስቕ እስከ በል፣ ንጥንሲ መን እዩ ምስ ሓደጋን ወዝብን መዲብዎ? ንስኻስ ቁሩብ ቁሩብ ከይትሓፍርን ዲኻ? ኣይትስከፍን ዲኻ? ነብስኻ ከይትሕልዋን ዲኻ? ልብኻ ኣውዲካ ኣብ ካልእ ዓለም ኣቲኻ ጠንቀላዕላዕ ትብል ኔርካ። ኣታ ስምዓኒ፣ ኣብኡ ክበጽሕ ከሎ ወላ ሓደ ወረጃ ዝኾን ሰብ የለን። ኣብ ካልእ ዓለም ኢኻ ትኣቱ። ክነግረካ ኣነ፣ ካብ ከምዚ ናትካ ልቢ ኣውዲቐ ኣብ ካልእ ዓለም ኣትየ ኣብ ዓራት ጠንቀላዕላዕ ዝብል፣ ከማኻ ደንጎላ ጸቒጥኒ ኣብ ካልእ ዓለም ክኣቱ ይሕሸኒ ኣነ ክነግረካ። ከማኻስ ደንጎላ፣ ደንጎላ፣ ዓቢ ደንጎላ ጸቒጥኒ ኣብ ካልእ ዓለም። ሶሪ ቤን፣ ኣይተረዳእን፣ እንታይ ከም ዝጸንሐስ ኣይተረዳእን። ኣብ ካልእ ዓለም ኣትየ ጸኒሐ፣ ሶሪ። ስዲ፣ ስዲ ወስዲ። ጉንዲ እዝንኻ ክሳብ ዝጸምም ጸፋዕኹኻ ነይረ። ግን ወላ ሓደ ትርጉም የብሉን። ንእሽተይ ሓወይ ኢኻ። እሞ በቃ ሶሪ እኮ ንብል ኣለና። እንድሕር ሶሪ ኢለካሲ ካብ ሶሪ ትዓቢ ነገር የለን። ኣነ ኸኣ ተጋግየ እብለካ ኣለኹ። እታ ጌጋ ኸኣ ሸተት ኢላትኒ። ኣታ ሰብ ስክ ክትብል ትኽእል ዶ ኣይትኽእልን ኢኻ ሕጂ? ሓንቲ ቃል ብጮ ኢልካ ከይትዛረብ ሕጂ። ኣብ ደይ ሽጣነ ከይተእትወኒ። ኣታ ቢኒተይ፣ ክሳብ መዓስ ኢና ከምዚ እናተሓዘና ክንነብር? ገለ ነገር ዘይንገብር? ኣጆኺ ቤተይ ምቅርቲ፣ ብሓንሳብ ንነብረሉን ደገ ንኸደሉን ግዜ ርሑቕ ኣይኮነን። ንዓይስ ነዊሕኒ እዩ። ካብ ሓሳብ ወጺእና ብሓንሳብ ንነብረሉ እኮ ተሃዊኻ። ኣጆኺ፣ ካብ ዝነበርናዮ ነውሓናን እዩ። ዘለኒ ጉዳይ እባ ክውድኦ። ሮዳስ። ስምዓኒ በል። ሮዳስ ጠኒሳ እያ። ጠኒሳ? ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። እንታይ ማለት ጠኒሳ? መን ነገርኪ? እንታይ ደኣ ኾንካ ሰንቢድካ? ሓቂ ጥራይ ከይከውን። ኖ፣ ገሪምኒ እምበር። ማለት ንሳ እኮ ጠኒሰ ገለ እንድያ ትብል፣ ንዓይ ግን ሓቂ ኮይኑ ይስምዓኒ። ከምዚ ተራስነኒ ገለ እያ ደላ። ወላ ናይ ብሓቂ ተጠነሰት ከይትኣምና ኢኻ። ምኽንያቱ ስለ ዘይተፍቅረካ ካብ ዓርካ እምበር ካባኻ ክትጠንስ ኣይትኽእልን እያ። ኣነ እኮ እዚ ዓርኪ ገለ ትብልዮ ዘለኺ ፈጺመ እንድየ ዘይኣምነሉ። ደሓር ከኣ ማዕረ ክንድኡ ሕማቕ ሰብ ኣይኮነትን። ካብ ካልእ ሰብ ጠኒሳስ ንዓይ ደይመስል ቆልዓ እሞ ኸኣ ደይ ናተይ ናትካ ኢላ ክትበኒ ኣይመስለንን ኣይመስለንን። እንታይ ኣይፈለጥካን ሰብ ባብያ። ሓንግደፍ እያ ንባዕላ ትፈልጥ ሕጂ ናትና ነገር። ኣሰተኻ ኣለኹ። እሞ ናይ ዕረፍቲ ግዜ ከመይ? ጽቡቕ ዶ ወሃሃድ ኣሎ? ብጣዕሚ፣ ብጣዕሚ ጽቡቕ ኣሎ ዳና። ናይ ዕረፍቲ ግዜ ብጣዕሚ ጽቡቕ ኣሎ። እናሰተኻ ኸኣ? ሰቲ ኣለኹ። ወላ ሓትነይ ከ ፍቕሪ ከመይ እያ? ከም ዝፈልጣ እኮ ኖን ንዓኻ ተፍቅሮ ሰብ ንማንም ሰብ ፈቃሪ ምዃና ኣይዝንግዖን እየ። ኣዋ፣ ሮዲ ሽኮር እንድያ። ፍቕሪ ብጣዕሚ እያ ትኸዶ። ምስ ሮዲ ፍቕሪ ምሽ ኣዝዩ እዩ ደስ ዝብለካ። ኬፍ ኣለዎ ዳን ሓወይ። ኦ፣ ጽቡቕ፣ ጽቡቕ። እሞ ንስኹም ከ እንታይ ደኣ እሞ? ገለ ኢልኩም ቅልጥፍ ኢልኩም ሲ ገለ ሕሰቡ እምበር። እንታይ እሞ ክንሓስብ ኢና? ኖ፣ ማለተይ ሲ ብዛዕባ ናይ መጻኢ መደባትኩም ኣብ መደብ ጥራይ ካብ ዝጸንሕ ሲ ትግባረ ወስኹሉ። ቅልጥፍ ኢልኩም ሲ ኣብልዑና እየ ድብል ዘለኹ ኣነ። ኣድሓዳን ሓወይ ክትበልዕ ኢኻ። ኣብ ዝሓጸረ ግዜ ክነብልዓካ ኢና፣ እ? እወ፣ ከምኡ ክኸውን ኣለዎ ኖ፣ ቤኖር ሓወይ። ሕጂስ ተቐራሪብኩም ኢኹም፣ ግዜ ምብላዕ ከኣ ጽቡቕ ኣይኮነን። ዝኾነ ደሰክፍ፣ ኣነ ክተሓባበሮ ዝኽእል ነገር ድሕር ኣሎ ከኣ ከይተሰከፍኩም ንዓይ ሕተቱኒ፣ ኣነ ኣለኹ እንዶ። ኖ፣ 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 እንታይ ደሰክፍ ኣለና? ደሓር ከኣ ወዲ ሓትነኣ ማለት እኮ ሓዋ ማለት እዩ። ዝኾነ ነገር ተሎ ክነግረካ እየ። ብልክዕ፣ ከምኡ እየ ዝብላ። ንስኻ እውን ንጓል ሓትነይ ሰብኣያ ክትኸውን ካብ ኮንካስ ሓወይ ኢኻ ክትኸውን። ኖ፣ ኖ፣ ንስኻ ከፍኒ ኢና። ዋ። ናሰትኻ፣ ንስኻ ኣይትሰከፍ። ሰቲ ኣለኹ። ኦኬ፣ ኣይትሰከፍ። ክነግሮ ከለኹ ሰርፕራይዝ እየ ገይረዮ። ገዛይ ሸላሊመ፣ እቲ ዝዳሎ ኣዳልየ። ሮዳስ፣ ብዛዕባ ምሽላምን ምድላውን ኣይሓተትኩኽን። ምስ ነገርክዮስ እንታይ ኢልኪ? ይነግረካ ዶ ኣይኮንኩን ዘለኹ? ሓንሳብ ኣይተሃወኽ። ብድሕሪኡ በቲ ዝገበርኩዎን ዘዳለኹዎን ማራ ተሓጒሱ። ኡፋ! ሮዳስ፣ ሕጂ እውን ሸንኮለል ተብልኒ ኣለኺ። ኣብ መወዳእታስ እንታይ ኢልኪ? ኣብ መወዳእታ ደኣ ሳክት። እንታይ ሳክት? ሳክት ደኣ ሳክት። ምስ ነገርኩዎ ደስ ኣይበሎን። ቴሌፎን ተደዊሉኒ ሃዲሙ ምስ ከደ ብኡ ገይሩ እዩ ተመለሰ። እንታይ ሃዲሙ? ዋ፣ ሮዳስ ርዳእኪ ኣሎ ድዩ? ሃዲሙ እኮ ኢኺ ትብሊ ዘለኺ። ትዛረቢ ዘለኺ ርዳእኪ ኣሎ? ኣንታ ሃዲሙ ኣበይ ከይበጽሕ እዩ? ዋ፣ እንታይ ኮን ይበጽሕ? ካልእ ተተረፈ ኣብቲ ዝመጸሉ ዓዲ ከማን ይበጽሕ። ዋ፣ እወ። እሞ ኣነ ሮዳስ ኣይኮንኩን። ካብዚ ዓዲ ክሳዕ ዝወጽእ ከ ስቕ ኢለ ክርኢ ትሓስብ ኣለኻ? በጃኺ ደሓን፣ በጃኺ እስከ እቲ ካብ ቅድሚ ዓይንኺ እንድዩ ሃዲሙ፣ ገዲፍኪ ምስ ከደ ብድሕሪኡ ረኺብክዮ ዶ ኣይረኸብክዮን? ኣይተራኸብናን። ከም ዝረኽቦ ግን ኣይጠራጠር። ኣቲ በጃኺ እስከ ሮዳስ፣ በጃኺ እስከ ደውልሉ፣ በጃኺ ደውልሉ፣ ደውልሉ ከማን በጃኺ። ኣበይ ክትረኽብዮ? ባእ፣ ደውልሉ እስከ። ዋ፣ ኣታ ኣይተንጸርጽር ደውልሉ ሓራይ ደሓን ቀስ በል። ደውልሉ፣ ደውልሉ ጥራይ በጃኺ። ውይ። ጉዱ ረኺበ። ኣይተቐበላን። ከመይ ገይሩ ቅበላ? ከመይ ገይሩ ቅበላ? ደወልክን ጥንስኽን ምቕባል ኣብዮ ዶ ኣይኮነን ሃዲሙ ደሎ? እሞ ኣነ ሳክት እየ። ደሓን ደሓን፣ ሳክት ኩኒ ገለ ንዓኺ እንድዩ ዝምልከት። ንዓይ ሕሳበይ መዓስ ኢኺ ትምልስኒ? ኣጆኻ ክበካ እየ። ቁሩብ ጥራይ ግዜ ሃበኒ እምበር ኣብዛ ሰሙን እዚኣ ክበካ እየ። እንታይ ኣብዛ ሰሙን እዚኣ? ሮዳስ፣ ኣብ ቅድሜኺ ዶ ኣይኮንኩን ነቲ ዝእውደኒ ሰብ ደዊለስ ኣብዛ ሰሙን እዚኣ ክበካ እየ ኢሉ? ኣታ ጆን ሰሙን እኮ እሞ ኣይኣኸለን። እንታይ ኮይኑ ዘይኣክል? በዚ ርእየኪ ዘለኹ ሰሙን ኣይኣኽለክን ይብለኪ ኣለኹ። ጥንስኺ ተቐቢልዎ፣ ገንዘብ ሓቲትኪ ክበክስ ሰሙን ትብሊ ኣለኺ? በዚ ደኣ እሞ ወርሒ ከማን ኣይትውድእዮ። እሞ ኣነ ሮዳስ ኣይኮንኩን። እንታይ ከም ዝገብር ከርእየካ እየ። ተጸበየኒ ጥራይ ሕራይ። ከይደ ኣለኹ ሕጂ። እዋ፣ እዋ፣ እዋ ዕድል። ያ ከመይ ዲኺ መሐጎስትኺ? እስኺ እኮ ክትደልዪ ጥራይ ደለኪ ሮዳስ። እንታይ እሞ ክንገብር? በዓል ንስኻ ዳኒ ኸኣ ኣነኣኢስካ ጻጸ ቀይርካና። ያ እስኺ ደኣ እንታይ ጻጸ? እስኺ ደኣ ሓርማዝ፣ ሓርማዝ፣ ሓርማዝ ከማን እዞም ድጸልመቱ ርኢኽዮም ኣለኹ፣ ናይ በረድ ሓርማዛት ዝነበሩ። እስኺ ክትደልዪ ጥራይ እኮ እዩ ደለኪ። ብልቢ እንታይ ከ ደኣ ከመይ ጌርኪ ኣሚንክዮ እኮ እዩ ገሪሙኒ ዘሎ። እዋ፣ ሮዳስ ከ ነዚ ዓፈፍ ዝኾን ትሪክ ስኢን ኢልካ ትሓስብ? እዛ ማህቡል፣ ንሱ ኸኣ ስቕ ኢሉ ተቐቢልኪ ብዕራይ። እዚኣ እሞ ተማም መቀላጠፊ ረኺቡ ኣሎ ማለት እዩ። ዋ፣ መቀላጠፊ ተጎድካ ኸ? መወንጨፊ ኸኣ እምበር፣ ፒው ኢሉ ምስ ከደ መን ክሕዞ ሕጂ? ደሓን ደፊኦ እንታይ መትሓዚ ዝድልይዎ መንደቕ ሃሪሙ ባውንስ ገይሩ ክምለስ እንዲ እንታይ ግደል። ሓቂ ረኺበ ሌላ ጅግኑነን ገለ ኢለ ወዲ እዛ ማህቡል። እዋ፣ ተራኺብኩም ነይርኩም ዲኹም? ኣጋጣሚ መንገዲ ረኺበ ነይረ። ከመይ ኣለኺ እቲ? ማለተይስ ኣጓውሎ ገለስ ከመይ ኣሎ? ዘናቢዑ ስኢሉ በቃ ዝንብዕብዕ ኢሉ። ቁም ነገር ዶ ቁም ነገር ገለ ብዝሕ ነይሩ። እንታይ እሞ ክብል ኣነ? ወዲ እዛ ዝንቡዕ። ሕጂ ዶ ከምኡ ኢሉ? ገና ከማን ከርእየ እንዴ? ምስ መን ጸሚዱ ዘይፈለጠ? ከመይ ደኣ ኣላ እዛ ትግርኛ? ምስ መን ድዩ ጸሚዱ ዘሎ? ምስ ሓንቲ ስፔሻሊስት ጓለይ። ናይ እንታይ ስፔሻሊስት ደኣ ወደይ? ናይ ዓጽሚ ዶክተር ሮዳስ። ናይ ክፋእ ስፔሻሊስት እምበር ናይ እንታይ ደኣ ዘዛርብና ኢኻ ደልያ። ዳኒ ሽኮር፣ ደይ እሞ ካባኻ እየ ተማሂረ። ኣይ፣ ንእሽተይ ንዓምቆ። ግን ኣነ ድገርመኒስ ብኤርፕሌኑ ገይሩስ ነዚኣ ክረክብ ኢሉ መጺኡ። ተኸባ ኢሉ እዋይ፣ እዚ እ? ኣብኡ መሓሸ ነይሩ። ምሳይ ጸመደ። ይፈለጠና እንደሎ። ጌና ኸማ። እታ ሮዳስ ከኣ እንዳደወለት ትርብሸኒ ኣላ። እንታይ ኮይና? ናይ ደሓን ድያ? ምስ ሮዳስ ዘለኒ ጉዳይ ትፈልጥ እንዲኻ። ብዛዕባ ምጥናሳ ድያ? እዋ። ኣይ፣ ኣይ፣ ቤኖር። ሮዳስ ጥራይ ድያ ትድውለልካ ትርብሸካ ዘላ ዋላስ ካልእ ከ ኣለዋ እየን? እንታይ ኢኻ ትዛረብ ዘለኻ? እንታይ ይዛረብ ከም ዘለኹ ነገረካ ዶ? እወ። ጽቡቕ። ኣታ ፋና ዓርኪ፣ በቃ ናይ በኑር ሓወይ ንዓይ ገሪሙ። እንታይ እዩ ዝኸውን ዘሎ እንድዒ በቃ መረዳእ የለን። እንዴ፣ ኣብቲ ደገ እንታይ ዓይነት መርፍእ እዮም ወጊኦሞ ገርመካ? መርፍእ ዶ ይኮን ወጊኦም? ኣብ ደገ ማሕረሻ እዮም ወጊኦሞ፣ ማሕረሻ። ማሕረሻ? እንታይ እዩ ማሕረሻ? እታ ማሕረሻ ደኣ ኣብ ደገ ሕማም ድሕሪ በርቲዕዎም መርፍእ ዘይኮኑ ዘውግዎ፣ ማሕረሻ እዮም ዘውግዎም። ኣላ፣ እሲ ዓርከይ። እሲ ዓርከይ፣ ቤኒ ብጣዕሚ እዩ ተቐይሩ። ባህሪኡ ወላ ሓንቲ ክሕዞ ኣይከኣልኩን። ፍጹም ክርዳእኒ ኣይከኣለን። በቃ ሕማም ዶና ገይሩ። እንታይ ሕማም ዶና? እንታይ ማለት እዩ ሕማም ዶና ገይሩ? ትፈልጥ ዲኻ? ኣብ ዝኾነ ቦታን ኩነታትን ጓል እንተሪኡ ብዓይኒ ዓራት ጥራይ ዝጥምታ። መን እያ ብዘየገድስ። ኢኻ ትዛረብ ዘለኻ? ኣነ ግን ከምኡ ምዃኑ ይፈልጦን እየ እንድዒ። ሓንቲ ሮዳስ ትበሃል ኣላቶ ኣፍቃሪት፣ ምስኣ ብፍቕሪ ይዘውር። ካብዚ ወጻኢ ግን እንድዒ ንዓይ ኣይተረዳእን ዝትብል ዘለኻ። እሰይ፣ እስኻ ደኣ ብኣበይ ክትፈልጦ? ምስ መጸ እኮ ዝበዝሕ ግዜኡ ምሳይ የሕሊፎ። ኣነ እየ ዝፈልጦ ጽቡቕ ገይረ። እሞ ማዕረ ክንድዚ ተቐይሩ ኣሎ ቤንር ሓወይ? ገርመካ እዩ። ሓደ መዓልቲሲ ካብቲ ዝገረመኒ ንገዛስ ሒዘዮ ከይደ። ክገርመኩም፣ ምስ በዓል ኣቢ እቲ ዘሕለፍናዮ ህይወት ኣይርስዖን እየ። ብፍላይ ኣብ ስደት ኮንካ ብጣዕሚ ኢኻ ትናፍቖ። ተዘካሪ ግዜ ኢና ኣሕሊፍና። ናይ ብሓቂ። ግን ቤኒሲ ብፍጹም ኢኻ ዘይትርስዕ። ኩሉ ኣብ ገዛውትና ዘሕለፍናዮ ህይወት ጽቡቕ ጌርካ ትዝክሮ። ሎሚ ግን ጎርሒና ኢና መስለኒ፣ ኩላህና ፋሕፋሕ ኢልና በቃ። ጎርሒና ስለ ዝኾንና ኣይኮንናን። ኣበይ ምስ ተራኸብና ኢና እሞ ከምቲ ናይ ቀደም ጥዑም ህይወት ከነሕልፍ? ግድን ኢና ፋሕፋሕ ክንብል። ማለትሲ ዘይተርፍ ሕጊ ተፈጥሮ እዩ። ኣይገርመኩምን? ከምዚ ክኸውን ኢልና ግን ፈጺምና ሓሲብና ኣይንፈልጥን ኢና። ብንኣሽቱና ከለና ናይ ኩሉ ሰብ ኣተሓሳስባ ሓደ እዩ። ብሓንሳብ ትምህርቲ ምኻድ፣ ጥዑም ምእዛዝ፣ ብሓደ ምጽዋት። ብኸምኡ ኸኣ ልክዕ ከም ሓንቲ ሰበይቲ ዝወለደትና ደቂ ገዛውትና ተሰማሚዕና ንኸይድ ነይርና። ምስ ዓበና ግን ኣተሓሳስባና ዝፈላለ እዩ። ከምዚ ናይ ቁልዕነትና ብሓደ ንጻወተሉ፣ ብሓንሳብ ትምህርቲ ንኸደሉ። ዘይሕሰብ። ሕጂ ግን ርኣይ ፋሕፋሕ ኢልና ኩላህና። ሕጊ ተፈጥሮ እዩ። ዋላ እንስሳታት ከማን ምስ ዓበዩ ኩሎም ፋሕፋሕ ይብሉ እዮም። ካብ እንስሳ ዝፈልየና ግን ቤኒ ሓወይ ሓደ ረቋሒ ኣሎ። ንሱ ድማ ከምዚ ኣብ ዝተራኸብናዮን ኣኣብ ዘለናዮን ብሕሉፍ እንዳዘከርና ብፍቕሪ ክንነብር ንኽእል ኢና። ልክዕ ከምዛ ሕጂ ንገብራ ዘለና ብዛዕባ ሕሉፍ እንዳዕለልና ምሽ? ኣላ ሜሪ ሓፍተይ ንሱ እዩ። እሞ ኣነ ነብሰይ ተሓጺበ ክመጽእ እየ። ኦኬ፣ ኦኬ፣ ፋና ዓርከይ። መጻና። ፋና ዓርከይ። ሽጎማ ንቤት ሜሪ። ኣብ ሸቓ ኣለካ። ኦኬ። ሜሪ ሽኮር፣ ከመይ እሞ? ደሓን። ደሓን ዲኹም? ደሓን ኢና። ዋ። ሜሪ ሽኮር። ሜሪ፣ እንታይ ትገብር ኣለኻ? ኣንቲ እዚ ደኣ እናተረዳእኩም ደይትሓተትኒ ክሳብ ተሓጺቡ ዝመጽእ። ዋ፣ ቤነር ብጥዕናኻ ኣለኻ ዘይከውን? ኣነ ንስኻ ትፈልጠካ ቤነር ኣይኮንካን። ኣታ ግደፈኒ ፈንወኒ። ኣንቲ እምበር ንስኻ እወ፣ እናደለኹም ዶ ስኢልኪ ተዓበይ ኖ? ኖ፣ ኖ፣ ንስኻ ካልእ ሰብ ኢኻ፣ ቤነር ኣይኮንካን። ኣታ ፈንወኒ። ኣይበሊ፣ ዋ፣ ዋ፣ ኣይበሊ። ቤነር ፈንወኒ። ዋ፣ ኣንቲ ኮንኪ? ኣንቲ ኖርማል ዶ? ፈኒ! ዋ። ሜሪ። ስዲ፣ ረሳሕ። እንታይ ደኣ ደሓን ዲኹም? ከመይ ጌርና ክንድሕን? ወደ ስዲ ሰብ ኣብ ካልእ ዝለመደ ሰብ ኣይገብሮ? ቤንሁር፣ እምበኣር እቲ ኣብ ደገኻ ዝለመድካዮስ ኣብ ገዛይ ከኣ ምስ ሓፍተይ ደጊምካዮ? ኣታ ፋና ዓርከይ ኣይትሕረቕ እባ። ኣነ እኮ ኖርማል ከምዚ ቁም ነገር ገለ። ኖርማል። ኣጎር ቫይታሚን ሲ ግሎዊንግ ኣይዛም ስክራብ ውጽኢት ቫይታሚን ሲ ኮይኑ ብዕንፍሩር፣ ማዳ፣ በሰላን ካልእን ዝተሃስየ ወይ እውን ዝተፈላለየ ዓይነት ሕብሪ ዝውንን ብረሃጽን ርስሓትን መናፊቱ ዝተዓብሰ፣ ዝነቐጸ ወይ እውን ዝደኸመን ኣዝዩ ተኣፋፍን ቆርበት ገጽ ምስ ዘሸግረና፣ ታሕተዋይ ክፋል ቆርበትና ከይተንከፈ ርስሓትን ማዳን በሰላን ገጽ ኣልዩ ንጹህን ጥዕንኡ ዝሓለወን ቆርበት ገጽ ክህልወና፣ ከምኡውን ሕብሪ ገጽና ክምለስን ይሕግዝ። ኣጎር ቫይታሚን ሲ ግሎዊንግ ስክራብ ሙሉእ ብሙሉእ ካብ ኣትክልቲ ዝተዋጽአ፣ ካብ ዝኾነ ዓይነት ሽታ ኮነ ኬሚካል ዝነጽሀ ኮይኑ፣ ዝተፈላለየ ዓይነት ባህሪ ንዝውንን ገጽን ንኽልቲኡ ጾታን ብማዕረ ዘገልግል ፍቱን መድሃኒት እዩ። ኣጎር ቫይታሚን ሲ ኣብ ሰሙን ሓንሳብ ወይ እውን ክልተ ግዜ ንግሆ ወይ እውን ምሸት ምስ እንጥቀመሉ፣ ኣብ ሓጺር ግዜ ዝተደወነ ተፈጥሮኣዊ ጽባቐ ገጽና ክመልስ ይኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኣታ ክንዲ ክትረስሕ ኢኻ። ውጻለይ! ውጻእ! ገጽካ ክርእየካ ኣይደልን እየ። ቀስ ደብል ኢኻ ጌርካ። መሕፈረካ ከማን እዚ ገዛኻ እዩ ሕራይ። ስዲ! ስዲ ወዲ ሰበይቲ። ፋኒ ሓወይ፣ እዚ ትፈልጦ ቤንና ኣይኮነን ካልእ እዩ። በቃ፣ ክሳብ ነብሰይ ተሓጺበ ዝመጽእ ንሜራ ሓፍተይ ክፈታተና ጸኒሑኒ። ኣታ እንታይ ኢኻ ትዛረብ ዘለኻ? ክሳብ ነብስኻ ተሓጺብካ ትመጽእሲ ከምዚ ክትብለን ጸናሕካ ገይሩ? እንተ ገርመካ እዩ ናይ ሓውኻ ደኣ እዩ። ዋላ ናይ ክልተ ወርሒ ከተኽትብ ትኸይድ ሓራስ ሰበይቲ እውን ዝገድፋ ኣይመስልን እዩ። ክቃጠባ ዝኽእል ሰብ እኳ እዩ እዚ። ኣንታ ኣነ እንታይ ዝገብሮ በዚ ሰብ እዚ? ኣንታ ተዋሪደ እምበር ኣነ ሕጂ ኸኣ ከምዚ ዓይነት ወልፊ፣ ከምዚ ዓይነት ጸገም ከኣ ኣለዎ ተወሳኺ ኣብ ልዕሊ ዘለዎ ጸገም። ኣንታ እንታይ ክገብር ኣነ? ዋሕራይ ሰብኣይን ሰበይትን ሲ ኣይተረዳድኡን ኣይተሰማምዑን ይፋትሑ። የሕዋት ከፋትሑ ዶ? ኣታ ክፋታሕ ዶ ምስዚ? ዋንታ እንታይ ክገብር ኣነ? ናይ ቤኒ ገዲፍካ ተዛረብ። ዋንታ እንታይ ናበይ ክኸዶ? ሓወይ ኣይኮነን። በቃ ሓወይ ኣይኮነን እናበልኩ ክኸይድ ኣነ። ሕጂ። ስማ። ደሓን ንስኻ ጥራይ ብዙሕ ኣይትማር። እንታይ እሞ? ፋኒኤል ከምኡ ስለ ዝበለካስ ኣሚንካዮ ማለት ድዩ? ኣሚነዮ። ሓቂ ስለ ዝኾነ ኣሚነዮ። ብኸመይ ሓቂ ዝኸውን? ኣታ ሓቂ ደኣ ሓቂ፣ ሓቂ ስለ ዝኾነ ኣሚነዮ ይብለካ ኣለኹ። ኣነስ እጠራጠር ኣለኹ። ናይ ብሓቂ ጠኒስኪ ከይትኾኒ። እንታይ ኮንካ እታ ዳኒ? ኣነ እኮ ሮዳስ እየ። ጋጊኻኒ ኣለኻ ምሽ? ኣብ ደስ ዝበለኒ ግዜ ከም ደስ ዝበለኒ ዝኸውን ጓል እየ። ከም ደስ ዝበለኪ ስለ ትኾኒ እኮ እየ ዘዛርበኒ ዘሎ። መትሓዚ እኮ የብሉን ጠባይኪ ሮዲ። ብዛዕባ ባህረይ ወላ ንዓይ ዝገርመኒ። ዋላ ሓንቲ ክርድኣኒ ዘይክእል። ንስኻ ከ ሕጂ ትፈልጠኒ ኢኻ ማለት እዩ። ኣነስ ፈልጠኪ እየ ድብል። ዳኒ፣ ኣባኻ በጺሑ ኩሉ ነገር እዩ ዝጠፍኣኒ። ስለ ዘፍቅረካ ድየ ወላ እንታይ እንድዒ? መሓባ እዩ ናይ ሕማም ፍቕሪ እዩ እዚ። እ? ጉዳይ እቲ ናይ ባራኸ ከመይ ኣሎ? ዳርጋ ምውዲኡ ሕጂ ዳኒ ይሳለጥ ኣሎ። ደሓን ሕጂ ምኹር ንግደፎ። ዳኒ፣ ማዕረ ክንደይ ኢኻ ተፍቅረኒ? ይጠራጠር ዲኺ? ኣነ ደኣ ማዕረ ነብሰይን ልዕሊ ነብሰይን እምበር ኣፍቅረኪ። ተጠራጢረ እኳ ዘይኮንኩስ፣ ግን ከኣ ሓቂ ክጠራጠር። ንገንዘብ ኢልካ እኮ ኢኻ ናብ ካልእ ወዲ ትህበኒ ዘለኻ። ሮዲ፣ እሞ እቲ ሓሳብ እኮ ናትኪ እዩ ነይሩ መጀመርቱ። ኣነ እየ ናትኪ ሓሳብ ኣትየ። ዋላ ናተይ ሓሳብ ይኹን፣ ክትክልክለኒ ግን ትኽእል ነይርካ ኢኻ። እሱ ደኣ ልክዕ ኣለኺ። ግን እዚ ጉዳይ እዚ ብዛዕባ ገንዘብ እዩ። መጻኢና ካብ ገንዘብ እዩ ድምርኮስ። መጻኢና ክበርህ ተኾይኑ ጉዳይ ገንዘብና ክነሳልጥ ኣለና። ከምኡ ስለ ዝኾነ እየ ከኣ ተሰማሚዐኪ። የሳ ቀሻሽ። ምቕሻሽ ኣይኮነን ሮደይ። ኣነ ናትኪ እየ። ንስኺ ከኣ ናይ ማንም ኣይኮንክን። ኣነ ብጣዕሚ እየ ዘፍቅረካ። ኣነ ዋላ። ኣታ እንታይ ኮንካ ኢኻ 10,000 ብምድዋል ትርብሸኒ ዘለኻ? ነዘን 10,000 ሕጂ ምስ ሰባት ኣለዉኒ ዝእውዶም ገንዘብ ኣኻኺበ ኸኣ ክመልሰልካ እየ እብለካ ኣለኹ። በቃ ሕራይ ካብዛ ክልተ ሰሙን ኣይሕልፋን እየ። ባእ፣ እንታይ ኮንካ ኢኻ ኣታ? እንታይ ዓቢ ነገር ጌርካ ኢኻ? ክንደይ ሰባት ዲና ክንደይ ገንዘብ ንእውዶም ዘለና? በቃ ሕራይ ኣይድንጉየካን እየ እብለካ ኣለኹ። ካብዘን ክልተ ሰሙን ኣይሕልፈንን እየ ክመልሰልካ እየ። ቻው። በቃ ሕራይ ቻው። ባእ፣ ሕማም። ቤንሁር! ቤንሁር! ተራኺብና ዶ? እንታይ ኢኺ ትደሊ ዘለኺ ካባይ? ጽቡቕ ሕቶ እዩ። ንስኻ ትደልዮ ውላድ ፍረ ብርክኻ ኣብ ማህጸነይ ኣሎ። ኣነ እሞ ውላድ ዘይደሊ? እቲ ክኸውን ዘለዎ ምስ ኮነ፣ ድሌትካ ድሌት ኮይኑ ጥራይ ዝተርፍ። ካብዚ ኮይኑ ዘሎ ወጻእስ ካባይ እንታይ ኢኺ ትደሊ ዘለኺ? ጽቡቕ፣ እዚ ሕጂ ኣነ ዝብለካ ዘለኹ እንድሕር ጌርካለይ፣ ብዛዕባ እቲ ንስኻ ዝበልካኒ ክገብር እየ። ኣነ ካባኺ ሓንቲ ነገር ጥራሕ እየ ዝደሊ ዘለኹ። እንታይ ክገብር ትደሊ ኣለኻ? ነዚ ጥንሲ ስድዮ። እንታይ? ዋ፣ ኣስዲድዮ? ኣታ ክንደይ ክትደፍር ኢኻ?